መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ ሰላምን ጥዕናን ኣብ መላእ ዓለም ኮንኩም ብመገዲ ሳተላይት ቴሌቭዥን ኤሪሳት መደባትና እትከታተሉ ዘለኹም ክቡራት ኤርትራውያን ሕጂ ንርከበሉ ዘለና ኣብ ጎደናታት ዋሽንግተን ዲሲ እዩ። ብድሕረይ ሓያሎ ኤርትራውያን ሎሚ 24 ግንቦት 2019 ኣብ ኤርትራ ዘሎ ምልካዊ ስርዓት ብምቅዋም ካብ ዋይት ሃውስ ተበጊሶም ናብ ኤምባሲ ኤርትራ ተደኪኑሉ ዘሎ ቦታ ጉዕዞ ጨርሖ እናጨርሑ ተበጊሶም ኣለዉ። ፖሊስ ኣሜሪካ ንጎደናታት ዋሽንግተን ዲሲ ብምዕፃው ምትሕብባሮም የርእዩ ኣለዉ። ብዙሓት ኣብ የማነ ፀጋም ዝሓልፉ ኣሜሪካውያን ኮኑ ካልኦት ዓሌት እውን ብዛዕባ እቲ ቁጥዐ ብዛዕባ እቲ ሰላማዊ ሰልፊ ዕላምኡ እንታይ ምዃኑ ሕቶ የቕርቡ ኣለዉ። ብዙሕ ኢንፎርሜሽን እውን ይበፅሖም ኣሎ። ከምዚ ትዕዘብዎ ዘለኹም ኣዝዮም ሓያሎ ዝኾኑ ሰልፈኛታት ካብ መላእ ኣሜሪካ ክሳብ ትዝረሓቐ ካብ ካሊፎርኒያ እውን ከይተረፈ መፂኦም ኣለዉ። ካብ ቦስተን፣ ካብ ኣትላንታ ከምኡውን ካብ ዋሽንግተንን ካብ ከባቢኣን እውን ዝመፁ ሓያሎ ኤርትራውያን ኣለዉ። ሕጂ እዞም ሰልፈኛታት ኣብዚ ጥቃይ ተረኺቦም ኣለዉ። ከምዚ ትዕዘብዎ ዘለኹም ብዙሕ ጨርሖታት እዩ ዝስዕብ ዘሎ። ቴሌቭዥን ኤሪሳት ነዚ መደብ እዚ ብመንገዲ ሳተላይት ኣቢላ ናብ ኤርትራ እውን ተመሓላልፎላ። ዝተፈላለዩ ኤርትራውያን ባንዴራታት ኤርትራ ብምሓዝ ይኣክል ብምባል ይፅውዑ ኣለዉ ማለት እዩ። ነዚ መደብ እዚ ዝተፈላለየ ናይ ዩቱብ ቻነላት እውን ክንሕልፎ ኢና ማለት እዩ። ብዙሓት ኣዴታት፣ ብዙሓት ኤርትራውያን፣ ብዙሓት ኣቦታት ካብ ኩሉ ዕድመ ክልል ዝርከቡ ሓያሎ ሰባት ኣብዚ ሰላማዊ ሰልፊ ተሳቲፎም ኣለዉ። ከም ትዕዘብዎ ዘለኹም ተዓዱ ማልያታት ይኣክል ዝብል ማልያ እውን ኣስዮም ብሰፊሑ ሓደ ዓይነት ሕብሪ ሒዞም ተንቀሳቐሱ ኣለዉ ማለት እዩ። ብዙሓት ኣብዚ ዓዲ ተወሊዶም ዝዓበዩ ንኣሽቱ ቆልዑት እውን ከይተረፈ ኣብዚ ናይ ሰላማዊ ሰልፊ መደብ ተሳቲፎም ብዙሕ ፃውዒት ይገብሩ ኣለዉ። ብጣዕሚ ዝሕብን እዩ። ብዙሕ ህዝቢ እዩ ዘሎ፣ ተስፋ ዝህብ እዩ። ዳርጋ ኩሉ ይኣክል ኣብ ምባል እዩ ዝርከብ ዘሎ ማለት እዩ። ክብራት ተኸታተልቲ ቴሌቭዥን ሳተላይት ኤሪሳት ከምኡውን መስትያት ቤትና ፋኑስ ኔትወርክ ዝተፈላለየ ናይ ዩቱብ ቻነላት ብመንገድና ኣቢልኩም ክትከታተልዎ ትኽእሉ ኢኹም። እዚ ሰላማዊ ሰልፊ እዚ ገና ቀፃሊ እዩ ዘሎ። ሕጂ ካብ ዋይት ሃውስ ተበጊሱ እቲ መንገዲ ገና ይቕፅል እዩ ዘሎ። ክሳብ ናብ ኤርትራ ኤምባሲ ድማ ብሰፊሑ ጭርሖታት እናተጨርሐ ክቕፅል እዩ ማለት እዩ። ምክትታልኩም ኣይፈለየና። እቲ መደብ ከም ዘለዎ ናባኹም ክንሕልፎ ኢና። ብዙሕ ጭርሖታት እዩ ዘለኹም ትዕዘብዎ ዘለኹም ክብራት ተኸታተልቲ ቴሌቭዥን ሳተላይት ኤሪሳት። ብዙሕ ህዝቢ እዩ ዘሎ፣ ብዙሓት መንእሰያት እዮም ዘለዉ። ኣዝዮም ብዙሓት መንእሰያት እዮም ዘለዉ። እቲ ፃዕቂ እውን ኣብ መንእሰያት እዩ ዘሎ። ስለዚ ክትከታተሉና ብክብሪ ንዕድም ደጊምና። ስለምንታይ ኢኹም ሎም መዓልቲ ናብዚ መፂኹም?
ንሕና መፅናሉ ዘለና ነቲ ውፅእ ህዝቢ ኣብ ዓዲ ዘሎ ኣብ ቴሌቭዥን ዘሎ ኣብቲ ንኮኖ ካብቲ ዘሎ ሽግር ክነላውቆ ነዊሕ ዓመታት ተሳቂ ዘሎ ህዝብና ውጌትን መከራን ዝረክብ ዘሎ ሓራ ንክነውፅኦ ድምፂ ንከለሉ ኢና መፅና ዘለና። ካበይ ከመፅኹም? ካብ ዲሲ። ኣብስተመፅኻ እዚ ነፅነት በዓል ናይ ሃገርና ብኡ ብልና ውን ከነፀምብል ይቀኒለይ ዓደይ ሓላይ ኣኮሎ ግዛይ ሓረት ማለት እዩ እጅ ዝመፀኽዎ ከዓ ፊላደልፊያ እዚ ዳርቢ ዝበሃል ፊላደልፊያ ናብ ዋሽንግተን ዲሲ ሎማዓንቲ መፂእኽን ኣለኽን ሰላማዊ ሰልፊ ኣሎ ሰላማዊ ሰልፊ ብጣዕሚ ተሓጒስና እቲ ዝሓለፈ ክምለሰና ንደሊ እንታይ ዝሓለፈ ዝሓለፈ ድኣ ጥፋኣት ጠፊእና ኣጥፊኦምና ከይፈለጥናዮም ኣሕዋትና ተመሲሎም ጠፊኦም ኣሕዋትና ጠፊኦም ቋልዑ ህፃናት ጠፊኦም ኣብ ባሕሪ ጠፊኦም ኣብ ፍቕዶ እዚ ብኤርትራ በይ ዘይጠፈ ኣሎ ዝመተኳ መይቲ እዩ ወዲ እዩ ማለት እዩ ካብ ሞት ዝኸፍእ ህፃናት ኣብ ፍቕዶ ማዓስከራት ዘለዉ ህፃናት ቋልዑ ቆልዓ ኳ ዕቢኻ ወሊድካ ክትዕብኻ ኣለካ ሓንድ ኣበልካ ክኡካ ትዕብዮ ህፃናት ኣብ ማዓስከር ንስርዓይ ይዕልይዎም ይበሃል ይዕልይዎም ኣይኮኑን የጥፍዎም ህዝብና ጠፊኡ እዩ ዋዛ ከይመስለካ ህፃናት ፍቕዶ መስተ ፍቕዶ ሽጋራ ፍቕዶ ባር ፍቕዶ ገለ ህፃናት ኣዋለድ ህፃናት ኣወዳት ስቑልካ ኣብ ዝኾነ ኩርናዕ ይፀንሑካ ኣብ ዝኾነ ፍቕዶ ሃይማኖቶም ኣይፈልጡ ሃይማኖቶም ኣጥፊኦም ኣታ እንተበልካ እዮም ኖርማል እንዳበልካ ርእሶም እንዳጠወዩ ጠፊእና ኮይና ንዓሻ ንለባም ኣእምረሉ ንዓሻ ከዓ ኣንጓሓሉ ደኺኻ ይውዳእን እዩ ዝናህና ኣሕዋትና ኮይኖም ኣቦታትና ኣያታትና ሰንዳታትና ሓብኳ ዘጥፋእካ ዘይሓሰብና ካብ በረኻ ሕጆም ኣጥፊኦምና ኣፅሊቶምና ፀኒትና ብግዲ ከም ንወፅእ ገይሮምና ንኣይ ዝተረዳእኒስ ወደይ ከብሊሉ ወዲኺ ከብሊሉ ኢሎምስ ብዙሕ ዋርድኒ ነይሮም ኣገዛ ከብሊሉ እዩ ሰሪቑ ኣይኮነን ጠፊኡ ይኮነን ሰብ ኣይኮነን ቀትሉ ከብሊሉ እዩ ንገዝኡ ናበይ ከብሊሉ ወላ ሓንቲ ካብታ ድፋዕ ሲ ንዓዲ ከብሉ ንዓዲ መፅኡ ንገዛ መፅኡ ንኣይ ኣሲሮም እዩ ከብሉ እስኡ ከብሉ ሕጂ ስማዕ እንደኢለዮ ነቲ ሓላፊ ወዲኺ ዘለዋ ቦታ ናብኣ ክትኸዲ ኢሎም ናብታ ድፋዕ ወሲዶም ዳዳር ናይ ኢትዮጵያ ትርእየላ ስማዕ እንደኢለዮ ወርቂ ኣለካ ደገዛካ ኢለዮ ነቲ ሓላፊ እንታይ ማለት ክኢልኒ ዋ ንስኹም ደኣ ወርቂ ኢለዮ ራይ ኣገዛኻ መታንብሮ ክትሕጎስካ ኣለካ ክትሕጎሰሉ ኢለ ክትጉህካ ኣለካ ዝኾነ ነገር ፀገም ክትረክብ ከዓ ውፅእ ኣቢልካ ሸጥካ ፀገምካ ትሽፍነሉ ኢለዮ ንስኹም ግን ቁምጡ ወርቂ ዘይተቐምጡ ካብዚኣ ብዘይታ ሴራ ብዘይ ወረቐት መፂስ ካብዚኣ ሰብ ንዓዲ ምለስ ኢለዮ ዛራዳር ናይ ኢትዮጵያ ኳሪ ኣለኹ ኢለ ካብዚኣ ንዓዲ ምለስ ሰብ ንስኹም ዳ ቁምጡ ወርቂ ዘይተቐምጡ እሞ ንሕና እንታይ ንገብር ትፈልጡ ኢሉኒ ከም ጎይታ ናስ ክርስቶ ትስቕልኩሞ ገለ እንቁል ኣፈም ገለ ቁዕሩ ኣፈም ኢልና በዝዩ ብክንደይ ወፂና ኣገዛይ ካ ኣዋሪዶምኒ ማማ ኢሉኒ ይሀ ወድኹ ወይ ንኢትዮጵያ ወይ ንሱዳን ኮይኑ እንተኮይኑስ ንገርና ንስኽ ክትዕርፍ ንሕና ክንዕርፍ እዩ ዋዕ ኮፍ ኢለ ነረ ብድድ ኢለስ እንታይ ኢልካ ኢለ ወድኽስ ወይ ሱዳን ወይ ኢትዮጵያ ኮይኑ እንተኮይኑስ ንገርና ንሕና ንዕርፍ ንስኽ ትዕርፍ እዩ ዋዕ ንስኹም ዶ ኣይፈለጥናኩምን እምበር ንሱዳንን ንኢትዮጵያን ክንጠፍእ እንዲ መስኖ ድልየትኩም ሎም ፈሊጥና ኢለ ወደይ ኣነቱ ዝነበርኩም ወደይ ለመፅኦኩም ዘፈልጥ ኢለ ኣይትፈልጥን መወደይ ጠፊኡ ንብሎ በል ንባዕለይ ትማሊ ምሸት ነይሩ እንዲኦም ኢሎምና ኢሉ ትማሊ ምሸት ነይሩ ዝበለካ ኣብዚኣ መምፃዮ ካብታ ዘለዋ ኣውፅኡ ክበካ ኢልና ብዙሕ 100,000 ክፈላ ኢሎምና ዓድና ገዲፍና ኣሎም 100,000 እንታይ ሰሪቖም ንሶም እንዲኦም ሰብ ዝቀትሉ ዘሎ ዝኩሉ ሕጂ ንሕናዲና ሰብ ቀትልና ናይ ሎም ዓንቲ መልእኽቲ ማለት እዩ እወ ዝኩሉ ጠጠው ክብላ ይኣክል እዩ ይኣክል ሓሊፍና ይኣክል ኣይኮነን እዚዩ ነቶም መንግስትታት ኣይኮነን ይኣክል ነቶም ዛዳኸራ ዝኸማ ዝኣክል ቀምሽ ተኸዲነን ኣዴታት ተባሂለን
ዝወለደ ኣነ ከም ባዕልዛ ኣብ ዓዳሃለው ኮይደ ማይ ጨሎት ተሓፂበ ስያስ ብኢደይ ሒዙኒ ትነብእ ኢኻ ከም በዓል ንሰን ካብ ማሕፀነ ቋልዑት የለ ወሊደ እንደመስለካ ንዝኸምዐ ነተን ዘዳኸራ ኣንስቲ ጓይላ ዘይጨጉረን ገይረን ሰብ ኣብ ባሕር እንዳኣተ ህፃናት ሓሙሽተ ወለዶ ሽዱሽተ ወለዶ እንዳፀነተ ሓሙሽተ ወለዶና ሽዱሽተ ወለዶም ሓሙሽተኦም ሽዱሽተኦም ፀነት እኳ እዮም ዘለ ህፃናት ጎዮም ዘይፀገቡ በሊዖም ዘይፀገቡ ጎዮም ዘይደኸሙ ህፃናት ኣብ ባሕሪ ኣትዮም እንዳመቱ ጓይላ ጓይላ ዝፃወታ ንአነ ንኦምን ይኣክክል ዝብሎም ኣነ ንሳቶም ዳኣነኦም ሒጆም እንዳሎ ፅቡቅ ንአነ ንኦምን ነተን ዛዳኸራ ጓይላ ክፃወታ ጓይላ ድራር ኣይከውን ሰብ እንዳመተ ተሓዝንኻ ሓዘን ሰብ ክመወትካ ኣሎ ዋላ ንን ዶናትካስ ማንም ክመወትካ ኣሎ ተሓዝንኻ እምበር ኣይትስዕስዕንኻ ኣይትፃወትንኻ ከበሮ ናይ ሰይጣን እምበር ናይ መልኣኽ ኣይኮኑ ህፃናት ድሕሪ ድመ ፀዋዕታ ክኾኑ ንሃገርና ትፅበዮም ኣብ ባሕሪ ኣትዮም ዓሳ እንዳበልዖም ጓይላ ክትፃወት ክትስዕስዕ ከቢድ እዩ ሓዘን ይስማዓካ እምበር ሳዕሳዒት ኣይኮነን ስማዓካ። ክቡራት ተኸታተልቲ መስትያት ቤትና ሕጂ ንርከበሉ ዘለና ቦታ ብድሕረይ ንሽሙ ኤምባሲ ኤርትራ ስርዓት ግደፍ ተደኪኖምሉ ዘለዉ ኣብ ዋሽንግተን ዲሲ እዩ። ሰልፈኛታት ካብ ዋይት ሃውስ ተበጊሶም ብማእኸል ጎደናታት ዲሲ እናጨርሑ ሕጂ ኣብ ናይ መወዳእታ መዕረፊኦም ኣብ ፊት ኤምባሲ ህግደፍ ተረኺቦም ኣለዉ። ከምዚ ትሰምዕዎ ዘለኹም ስርዓት ህግደፍ ነቲ ናይ ይኣክል ድምፂ ንምዕፋን ዓበይቲ ማይክሮፎናት ብምድላው እዝኒ ከበሮ እዝኒ ዝቐድድ ሙዚቃ ብምውላዕ እቲ ናይ ይኣክል ድምፂ ክዕፍኑ ኣብ ዓብዪ ፈተነ እዮም ዘለዉ። ኤርትራውያን ተቓለስቲ ኤርትራውያን ደለይቲ ፍትሒ ድማ ኣብ ፊት ኤምባሲ ህግደፍ ብምዃን ነቲ ናይ ዓፈና ድምፂ ልዕሊኡ ብምውፃእ ይኣክል እናበሉ ይጨርሑ። ውልቀ ምልኪ ኣብ ኤርትራ ክፈርስ ኣለዎ፣ ስርዓት ኢሳያስ ክወድቕ ኣለዎ፣ ይኣክል ንጭቆናን ንዓፈናን እናበሉ ይጨርሑ ኣለዉ። ብዝከኣሎም መጠን ነቲ ድምፂ ዓቢሎም ክወፁ መልእኽቶም ከመሓላለፉ ይፅዕሩ ኣለዉ። እቲ ቃልሲ ኣብ መንጎ ድምፅኻ ምስማዕን ኣብ መንጎ ምዕፋንን እዩ ዘሎ። ስርዓት ህግደፍ ክዕፍኑ ህዝቢ ኤርትራ ድማ ጭርሑ ዓው ከብል ከበርኽ ኣብ ምርብራብ ዝርከብ ዘሎ። ሰልፈኛታት እቲ ዘሎ ብርቱዕ ፀሓይ ናይ ዋሽንግተን ዲሲ ከይዓገቶም ድምፆም ብምብራኽ ዓው ኢሎም ነቲ ናይ ዓፈና ሙዚቃዊ ድራማ ናይ ህግደፍ ክምክቱ ኣብ ከቢድ ቃልሲ እዮም ዘለዉ። ዝኸበርኩም ተኸታተልቲ ሳተላይት ቴሌቭዥን ኤሪሳት ከምኡ ውን ኣብ ውሽጢ ኤርትራ ትከታተሉና ዘለኹም ስርዓት ህግደፍ ኣብ ደገ ክገብሮ ዝኽእል ነገር እቲ ናይ ዓፈና ስርሑ ብምቕፃል ስለ ዝኾነ ኣብዚ እውን እቲ ናይ ዓፈና ስራሕ ይቕፅሎ እዩ ዘሎ። ከም ትዕዘብዎ ዘለኹም ህዝቢ ኤርትራ ኣብ ጭንቀትን ኣብ መከራን ኮይኑ ይኣክል ይብል ኣሎ። እቲ ስርዓት ድማ ካብኡ ይትሕለፉ ብዘስምዕ ከቢድ ዝኾነ ጓይላን ሙዚቃን ይወሊዑ ዘሎ። ምክትታልኩም ኣይተቋርፁ፣ እቲ ሰላማዊ ሰልፊ ገና ቐፃሊ እዩ ዘሎ። ኣብ ቴሌቭዥን ኤሪሳ ፅንሑ፣ ክንመለሰኩም ኢና። ከባቢ ኢኻ መፅኢኻ ኣብ ኣሜሪካ? ከማ ዓለ ባሃል ካብ ደንቨር ድራ ኮሎራዶ። ብዙሕ ነዊሕ ተጓዕዝካ ኢኻ ናብዚ ዲሲ መፅኢኻ ዘለኻ። ዕላማ መምፅኢኻ ኣብ ሰላማዊ ሰልፊ ምስታፍካ እንታይ እዩ? ዕላማ መምፅኢ እቲ ናይ ኣክል ካምፔን ብዓብዩ ነቲ ኣብ ሃገርና ዘሎ ስርዓት ዝገብሮ ዘሎ ዓመት ኣብ ድምፅና ማለት እዩ ድምፂ ዘይብሉ ህዝብና ድምፂ ንምዃን ይመስል እወ። ሕጂ ኣብ ፊት ኤምባሲ ኤርትራ ኢና ዘለና። ብርቱዕ ድምፂ ናይ ጓይላ መዕፈኒ ተከፊቱ ኣሎ። ብምንታይ ትገልፆ ዝሓዋኹ ገለ ሰባት ይኣክል ብ ኣለዉ ኣብ ውሽጢ ከዓ ሙዚቃ ተከፊቱ ኣለ ከመይ ትሪኦ? እወ ብዙ ግዜ ኣብ ሳሲግ ትቁፅሪ ዛረቢ ትቁፅሪ በባይ ትባሻሓት ዘሎ ትደላ ፍትሒ ኣብቲ ከዓ ዘሎ በባብዕ ዝቁፅር ወይ ዓሰርተ ምናልባት 20-30 ክብሪ ተቀዲማት እዩ ሳቶም ውን ተቀዲዶም ወይ ሓደሓደ ረብዓ ዘሎም ሃገ ተተኮይኖ ዛብ ዓድና ዘሎ መሰረታዊ ሕቶና ንዓዘልና ሕቶና ብዛዕባ ፖለቲካ ስልጣን ወይ ምውዛር ዘይኮነ መሰረታዊ ዓመፃ ኣብቲ ህዝቢ ዝግበር ዘሎ ካብቲ ዝለዓለ ካብቲ ፓፓስ ናይቲ ክርስ ጀሚርካስ ካብቲ ጋዜጠኛታትን ናይ መንግስቲ ዓላለት ሓለፍትን እቲ ኣብ በሸሓት ዝቁፅር ገዛር ተራ ዝተኣሲሩ ዘሎ እዚ ከመይ ገይሩ ፍታሕ ይረኪብና ንዘለና እዚ እቲ መሰረታዊ ኣብዚ መሰረታዊ ሕቶ ወራት ደገብ ዝበሃሉ ዛና ብዙሕ ድሊ ዘሎም ኣይመስለና ግን ከምዝብለካ ፅናዕኩ ማለት እዩ ናይ ረብሓ ወይ ናይ ብሪ ንገዛር ከምጣ ዘይኮኑ ሰባት ንኻ መጣ ክውፅ ኣይክብል ማለት እዩ። ስለዚ እዚ እዩ ዘሎ ትቁፅር ባዕሉ ዛረብ እዩ ማለት እዩ። ትርጉም ናይዚ ብኤምባሲ ኤርትራ ዓው ኢሉ ዝተወልዐ ጓይላ እንታይ ይመስለካ? ጓንጓይ ሓደ ድምፂ ዘይብሉ ሓደ ዓቕሚ ዘይብሉ
ብቃ ብናይ ኤሌክትሮኒክ ወይ ካብ ናይ ካልእ ተሓጊዙ ምዕብላኽ እዩ ነቲ ድምፂ ወይ ከዓ ክሰምዑ ፈልጦ ወዮም ነቲ ክሰምዑዎ ነቲ ክፈልጦ ልቦም ዝብህጎ ክሰምዑ ስለዘደለዩ ነቶም ደገብቶም እውን ምስካር ማለት እዩ እዚ ሓደ ብናይ ሙዚቃን ብካልካል ዕብዳን ማለት እዩ እተ ዘግሎ መሰረታ ሕቶ እዩ ማለት እዩ ና ኣብ ሳዕሲዕና ብዕብዳን የለና ማለት እዩ ንሳቶም ዝገብሮ ዘለካ ትሪኦ ዘለካ ብዓድና ዘሎ ዝስዕስዓሉ ይኮነን ዝብከይሉ ዝጓየሉ ማለት እዩ ስለዚ እቲ ባህል ኣብ ግዜ ጓይላ ኣብ ግዜ ሓዘንን ኣብ ግዜ ንቡር ኣለና ንሕና ከም ሕብረተሰብ ባህል እውን ኣለና ማለት እዩ ኣብ ግዜ ሓዘን ንበክ ንነብእ ኣብ ግዜ ጓይላ ካ ንስዕስዕ ከም ባህልና ማለት እዩ ስለዚ ብባህልና ገይሮ ነቲ ዘይንቡር ንቡር እዩ ክምልና ፍትንዎ ማለት እዩ ስለዚ ንዕኦም ክፍትንዎ ዘለዉ ኣይከውን ኒኸ ሳተላይት ቴሌቭዥን ኤሪሳት ነዚ ሰላማዊ ሰብ ኣብ ውሽጢ ኤርትራ ውን ተመሓላልፎ ስለ ዘላ ኣብ ውሽጢ ሓደ ኮይኑ ዝርእካ ዘለዎ ሰብ እንታይ ክትመስለኒ ወን ኣጆኹም ኣብ ጎንኹም ኣለና እቲ ንኣና ተራ ኣብዚ ኮይና ዘለና ንዓኸትኩም ድጋፍ ወካ ድምፅኩም ድምፂ ምግባርዳ እምበር ዝለውጢ ናይ ባዕዲ ለውጢ ካብ ውሽ ዓዲ ትመፅእ ስለዚ እቲ ኣብ ውጭ ዘሎ ከመይ ገይሮም ባዕባ ዓቢሎሞ ከመይ ገይሮም ናይቲ ናይ ሃገራዊ ድሕነት ዝብሎ ሃገራዊ ናይ እሳያት ናይ ድሕነት ናይ እሳያት ዝሕሎ ኣካል ከመይ ገይሮ ኣብ ወጥረት እዮም ዘሎ ፈለኪና ነዚ ክበቢኦም ለውጢ ከምዞምፅ ክንተኣመና ስለዚ እቲ ውሽጢ ዓዲ ዝገብሩ ዘለዉ ብድሆ ወይ ከዓ ናይ ተፈላለየ ቢሶፒራንስ ወይከዓ ናይ ሲቪክርስያንስ ወይከዓ ንገባርቲቲ ናይ በዓል ዝግበር ዘሎ ከምዚ ነበርና ኣብስመራ ንሪኦ ኣለና ብቀረባ ማለት ተለቨጅን ርኦም ካባትና ማለት እዩ ነቲ ኣብኡ ዘሎ ንሕና ኣብ ጎንኹም ከም ዘለና ምግላፅ እዩ ካልእ ኣይኮነን ልብና ብሓደ ኣሎ ናልባት ፊዚካል ተፈላልና ኣለና ብኣካል ተፈላልና ኣለ ማለት እዩ ብልቢ በቲ ሓስባን ግን ኣብ ሓደ ከም ዘለና ንምግላፅ እዩ ክቡራት ተኸታተልቲ መስትያት ቤትና ሕጂ ኣብ ፊት ኤምባሲ ኤርትራ ወይ ድማ ኣብ ፊት ስርዓት ህግደፍ ኢና ዘለና ገለ ውሕዳት ደገፍቲ ዝተፈላለየ ናይ ኤርትራ ባንዴራ ተኸዲነን ሙዚቃ ብምውላዕ ኣብ ሳዕስዒት እዮም ዝርከቡ ዘለዉ እቲ ዕላማ ናይቲ ናቶም ናይ ተቃውሞ ሰላማዊ ሰልፊ ነቲ ናይ ኣክል ድምፂ ንምዕፋን እዩ ነይሩ ከምቲ ናቶም ሓሳብ በቲ ደርፍታት ብምዕፋን ነቲ ዝኸይድ ዘሎ ተቃውሞ ጠጦ ንምባል እዩ ነይሩ ግን ዝፀሓይ እውን ከይዓጠጦ ብዙሕ ኤርትራዊ ደው ኢሉ ክምክት ፀኒሑ ኣሎ ሕጂ ግን እቲ ንተቃውሞ ዝመፀ ህዝቢ ቁሩብ ካብዚ ፊት ኤምባሲ ርሕቕ ኢሉ ኣሎ እቶም ኣዳለውቲ ናይቲ ኤምባሲ ኤርትራ ድማ ሙዚቃታት ብምውላዕ ገና ሳዕስዒቶምን ገና ተሃዲዶምን ይቕፅሉ ኣለዉ ኤሪሳት ከምዚኦም ዝኣመሰሉ ሰባት ኤርትራውያን ብምህላዎም እውን ንምቅላዕ ኣብዚ ቦታ ተረኺባኣላ ከምዚ ትርእይዎ ዘለኹም መብዛሕትኦም ዓበይቲኦም ብዕድሚ ዓበይቲኦም ዝተፈላለየ መደባት ኣለዎም ብዙሕ ነገራት እዮም ዝገብሩ ዘለዉ እቲ ተደማሚሩ ግን ሳዕስዒት እዩ ሙዚቃ እዩ ዓፈና እዩ ወላ ሓንቲ ይኹን መልእኽቲ የብሉን ስለዚ እቲ ተቃውሞ ይዓቢ እቲ ሙዚቃ ከዓ ይንእስ እዩ ዘሎ ሞ ዓብዪ ዓወት እዩ ዘሎ ገና ቴሌቭዥን ኤሪሳት ኣብዚ ፊቶም ብምርኣዮም ዓብዪ ቁጣዕ ዓብዪ ሕርቃን ብምርኣይ ክዕገርገሩ ጀሚሮም ኣለዉ ንሕና ግን ስራሕና ንቕፅል ኣለና ስራሕና ናብ ህዝቢ ኤርትራ ንምትሕልላፍ እዩ ዜናዊ ስራሕ ኢና ንገብር ዘለና ስለዚ ሳዕስዒት ይቕፅል እዩ ዘሎ ተቃውሞ ከዓ ይቕፅል እዩ ዘሎ እቲ መደብ ይቕፅል ኣሎ ተመሊስና ክንመፃኩም ኢና ምሳና ፅንሑ ካበይ ክመፅእኸ ሽመይ ኤደን እየ ካብ ሜሪላንድ መፅያ ካብ ሜሪላንድ ሜሪላንድ ኣብ ዋሽንግተን ርሑቕ ኣይኮነን ግን መፅእኽ ለኽ ናብዚ ዓዲ ስለምንታይ ክመፅእ እንታይ ክትብሉ ደሊኹ ይኣክል እናፍ ዝናፍ our family they fought for many years for our independence now it's our time to finish the fight for our freedom for our people those are arrested in prison those that are serving the indefinite service military service those that cannot educate themselves because the universities are closed because we have a dictator in place we want to free our people and liberate our country ni ertra betxik tfalti dikhi way abzi dikh twalid ki tfalti adikh ni ertra abzi walida again erisa kayda hatma arti in 2003-2004 you know but I'm a fatayo again I know that my family is suffering okay haji lom anti abe fit white house ina zalna ኣብዚ ሰላማዊ ሰልፊ ዝገብሩ ከማ ከ ዝኣመሰሉ ኣብዚ ዝተወለዱ ኣብ ዝዓበዩ ብዙሓት ኣለዉ ድዮም ወይ ምሳኪ ዝቃለሱ ኣለዉ ድዮም ሪክላም ኤሪትራ ኣለና ምስና ሲሁተ ሪክላም ኤሪትራ ወር ፋይቲንግ ፎር ፊቸር ወር ፋይቲንግ ፎር ኣር ሆፕ ፎር ዲግኒቲ ኢንቴግሪቲ ፎር ኣር ፒፕል ፎር ኣር ዩት ፎር ኣር ፊቸር ሪክላም ኤሪትራ ያልክንምሽ እንታይ ከምትገብሩ ኣብ ኣሜሪካ
we are working together to plan for the put the constitution into place. Mm-hmm. We're working to free those that are in prison, and we're working to bring ideas to grow Eritrea 2020. اوكي مو لما انت بزح حساب تاكيب له بس هاي قبر كنت زبل كيو ابي ارترا كونستيشن زلو عبي فتح زلو عبي حق زلو عبي قوم بس هاي قبر انا معتون ارتا تمليسكي كنت زل الخيو كنت رايو بس هاي قبر كاب تلفزيون اريسات دعمي مسكنكي اني لك يك اني لك ابي خمتها مني خطفان انا خبر جيني عملتك كبرات مبرات هاي بعد اوكي فيرجينيا تقع واشنطن دي سي ودارك حدقتهم هاي نو حتى بعد كان قلنا بس متحات يرتوها نابزي عب فيت امباسي ارترا حجي سلام وصل تقبر اللغة بمتع علامة يا خامتها زي ما تقول علامة مالتي لمنك سي ارترا يعني هي اكل مالت كل نقر كبكع فتح اخر ركب قوام كقبر سلام كن ركب وصرات كنه فتحه نزي امتع يا مالتي كما قاعد عم اصور قالوا من السيادة في فيرجينيا ويا في واشنطن دي سي على الاول يوم ويس كاميرا خفيفه هاي سلام وصل في نعد ما خلي انت زوج حيز وقع دي سي نيم زركم قلنا فيرجينيا عالنا زعتنا مع السن كلتنا دي سي سوا يكوني بقى شي كان منتنا ما 10 من ساعه ديال دي سي كابون مينا احنا قام نتينا ياكل كل من نتي زي حجي هاي ارترا امباسي هو هاي كلنا امباسي هو كونز جوبو سرعه قدف قلنا نتي امباسي بمتواي نتي هاي دمت هاي سلام وصل في من عفان بوايل اتقي له مالو كم تسمعك انت تسمعك زي بقى بدعم يزعزنك نت زغبرو دولوس نت زبس بيت ناي سبيكر دمت غيرم محبل له مودلو برت زبرم كاو 10 تاع 10 سوا زي ما زعمت ماو دقفت ميت تسع تسع زلو لاتو سرعه تسع تسع زلو مالك تزبره زقام زلو زبره لعب بوش العلى حمشه مش شمي زون زب ينات سرعنا منتنا قادر جنا عبد سقا ميرنا او كلانا منتنا مالك اوه عجز سي انا بحكي اذا تلفزيون ساعه لايت ارسال نزي بروجرام نعرف وش تي ارتراون طلع حلال فصل زلا او وش تي ارتراون نزري كازلو سب تاك تلو ترادي انا وش تي ارترا زلزل بكا كل سبس بنافقوت هاجور نخر نخملس زيد اللي سبالو كل سبس قومي دليتون تمنيتون انا هذاك ابو زبير ترى دلو نخل من حرفتي ابو سربي زلو ابو البارون تلو ابو المحر عرقي قال مال ابو سميت حق له دلو قال مو نخل بكا اجهم ياكل كريم نعنا مدينة السلام كريم يلا ساتلايت تلفزيون ريسات يغني لك كانزاتهم وتوعات تنيلا سميعه فتحك وتعلم بعوتا توعي كاب حزبنا بحزبي ناي حزبي بحزبي دلدل كان تاريخ ناي نشتو عبي اريسات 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 جمتو وتعاد عبوسات دمتز اسمعو دمتز سمعو